ሰላም፣ ከመይ ቀኒኹም? ከመይ ኣለኹም ክቡራት ተኸታተልተይ? ናይ ሎማዓንቲ ምድላውና እውን ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብትን ሓደሽቲ ነገራትን ዘለዉ ቁርፅ ቁርፅ ኣቢለ እቶም ዋና ሓሳባት ናባኹም ከብፅሕ እየ። ሰናይ ምክትታል። ካብ መገሻይ ምስ መጻእኩ፣ ንኽቡር ዝምልከቶ ኣካል ኲናት ይህሉ ዶ ኢለ ምስ ሓተትክዎ፣ ሰሓቕ እናሰዓሮ፣ ምስ መን ኢሉኒ። ምስ ብልጽግና። ሓደ፣ ኣበይ? ክልተ፣ ብኸመይ? ሰለስተ፣ ኣየኖት ሰራዊት ሒዙ ንውግእ ክወፍር? እቲ ብሽሙ፣ ብሽም ኦሮምማ ዝጽወት ዘሎ ናይ ሓዊ ጸወታ ኣቕሊብሉ፣ ንሓፈሻዊ ፍታሕ ዝቃለስ ዘሎ ኦሮሞኸ? ጉዳይ እቲ ንኣብይ ጉድጓድ ከእቱ 60 ኪሎ ሜተር ተሪፍዎ ዘሎ ፋኖኸ? እዚ ናብ ዓሰብ ይግስግስ እንተ ነይሩ፣ እቲ ሓመድ ቀላይ መሲልዎ ክሕምብስ ክዳኑ ዘውፅአ ጀልጋድ ሰራዊት ብርሃኑ ጁላ ፋኖ ኤፍ ገይሩ ምስ ዓርሞሸሽ ኣፅዋሩ ኣታዊ ውሽጢ ሃገር እናገበሮ ይርከብ። እዝስ ምስ ሻዕብያ ክዋጋእ ይሕሰብ ድዩ ኮይኑ? እዚ ታሪኻዊ ንሕንሕ እምበኣር፣ ከምቲ ኩሉ ዝተጸበዮ ብትግራይን ኤርትራን ዘይኮነ፣ ናብ ትግራይን ኤርትራን ጥይት ከይተኮሰ ብጽፍዒት ፋኖ ዝዛዘም ምዃኑ እዩ። ከመይ ዶ? ሓዝ በል። ልቡ ዝተሸደሐ ዕሸል በሻሻ፣ ኤርትራ ንፋኖ ኣዕጢቓትለይ፣ ዓሊማትለይ ክብል ከሲሱ ኣሎ። መልሰይ ድማ እንሆ፣ እወ፣ ዓሊምናዮምን ፈረቓን። መን ኢሉና? ኣብይ ኣሕመድ። ሃገራዊ ሰራዊት የብለይን፣ ትግራይ ድማ ኣይትምሕረንን እያ እሞ፣ ወዲ ኣፌ፣ በጃኻ ሓደ 10,000 ፋኖ ሰልጥነለይ ብዝበሎ መሰረት እዩ ክውን ኮይኑ። እዚ ቲያትራዊ ፍጻሜ ድማ ብሳሕላዊ ቋንቋ ስርሒት ገረብ ባሓኽላ ይበሃል። እስኪ እንታይ እዮም ከ ዝብሉ ብዛዕባ ኲናት ርኢና ናብ ናትና ንባብ ክንኣቱ ብዝብልዎ ንጀምር። ሓደ፣ ብናይ በዓል ጻድቃንን ጌታቸውን ካብ ህወሓት ብዝተገምዐ ሰራዊት ዝርከቦም ተቓወምቲ ኤርትራን ጌርካ ኣኻኺብካ ብትግራይ፣ ብዛላምበሳ፣ ብሱዳን፣ ብኦም መሓጀር። ክልተ፣ ካልኣይ ገጽ ኤርትራ ዓሰብ ብድሮን ቀጥቂጥካ ቃዛ ትቕይራ። ሽዑ ኣብኡ ከይተዓገትካ ንኣስመራ ቀጺልካ መንግስቲ ትቕይር። ሰለስተ፣ ብኣልማማ ንኤርትራን ትግራይን ምህራም። ኣርባዕተ፣ ኲናት ኣሎ እንዳበልካ ቅልውላው ብምፍጣር ኣብ ሰንፈላል ከም ዝነብሩ ምግባር። እዚ ንመኣስ መስለኩም? እዚ ብታሪኽ ምዕቡል ውግኣት ዓለም ተሰሚዑ ብዘይፈልጥ መዓልቲ ነጊሩ ንዋጋእ ዝብል ቆልዓ ኣብዚ ወርሒ እዚ መወዳእታ መስከረም ዕለት 20 ብግእዝ ብኣና ጽባሕ ሰሉስ፣ ብኣና ጽባሕ ሰሉስ ማለት እዩ። ቆልዓ በሻሻ ውግእ ክጅምር እየ ምስ ምባሉ፣ ህወሓት ድማ ኣብ ዝገበርዎ ዕጹው ኣኼባ ኣብ ኣርባዕተ ነጥብታት ዘትዮም ነይሮም። እተን ነጥብታት ዘተኩርኦ ርኢና ንመለስ። ሓደ፣ ኲናት ብትግራይ እንተጀሚሩ ከመይ ንግበር፣ ከመይ ተዳሊና ኣለና? ክልተ፣ ኲናት ብኤርትራ እንተጀሚሩኸ ተራና እንታይ እዩ? ሰለስተ፣ ንኽልቴና ኤርትራን ትግራይን ብሓንሳብ ናይ ምህራም መደብ እውን ኣሎ። ኣብዚኸ ብኸመይ ሓቢርና ንሰርሕ? ራብዓይን ናይ መወዳእታን፣ ንኽልቴና ከምዚ ዝገብሮ ዘሎ ብፖለቲካን ፕሮፓጋንዳን ጥራይ ናይ ምድኻም ስትራተጂ ክኽተል፣ ነዚኸ ብኸመይ ተዳሊናሉ ኣለና ዝብል እዩ። ኣገናዕ ህወሓት። ብወገን ኤርትራኸ እንታይ ይበሃል ኣሎ? በልጺግና ኢና፣ መዳበርያ እባ መረቕና፣ ነዳዲ እባ ኣውጻእና፣ እዚ እባ ገበርና ዝብል ናይ ኮስሞቲክስ፣ ናይ ብልጭልጭ ወይ ከዓ ናይ መደናገሪ ኣጀንዳ ያው ዶሚኔት ገይርዎ ኣሎ እቲ ሚድያ ማለት እዩ። ብወገን ኤርትራ፣ ከም ትርእዮ ኣለኺ ካብ ስርዓት ብልጽግና መዓልቲ መዓልቲ ወረርኩኹም፣ እዚ ገበርኩኹም ገለ ዝብል ናይ ባሕሪ ዶ ናይ ዓሰብ ዶ ግዛዕ ዝብል ኣጀንዳ ኣሎ። ንኡ ንምምካት እኹል ምድላው ዝገበሩ ይመስለኒ ካብቲ ወሃቢ ቃል መንግስቲ ኤርትራን ካብ ሚኒስትሪ ዜና ኤርትራን ካብ የማነ ገብረመስቀል ዝወሃቡ ጽሑፋት ገለ ክትርኢ ከለኻ፣ እኹል ምድላዋት፣ ግዝኣታዊ ሓድነቶም፣ ሉዓላውነቶም ንምኽባር ከም ወትሩ ኣብ ተዳሎ ከም ዘለዉ ዘርእዩ ምልክታት ኣለዉ። ሶ ብሓፈሻ፣ ኣብይ ኣሕመድ ዲፕሎማስያዊ ውድቀት ገጢምዎ ኣሎ። ኢኮኖሚካል ክራይሲስ ገጢምዎ ኣሎ። ፖለቲካል ክራይሲስ ኦልሞስት ፌይል ገይሩ እዩ። መጽሓፍ ኣመረቕኩ ገለ ዝብል ናይ ኢሜጅ ቢልዲንግ ኣጀንዳታት ተጸሚዱ ዘሎ። ሴኩሪቲ ክራይሲስ ኣሎ። ኢኮኖሚክ ክራይሲስ ኣሎ። እዚኦም ኣለዉ። ደሓር እዚ ንምዕጋስ ከዓ ናይ መሃያ ወሰኽ ገይረ ኣለኹ ይብል። ገዛ ክራይ፣ መዓልታዊ መነባብሮ ዘኽእሉ ሸቐጣት ገለ ምናምን ከመይ እዮም ክውስኹ ሓቢርና ንሪኦም ኢና። እቲ ናይ መሃያ ወሰኽ የረጋግዑ ዶ ኣየረጋግዑን፣ ኣብ ተግባር ከ ከውዕሎ ዶ የውዕሎን ሓቢርና ንርኢ ኢና። ብሓፈሻ፣ እዚ ዝመስል። ሶ ንሕና ካብ ዕለት ናብ ዕለት ህዝባዊ ውዳበ እናተጠናኸረ፣ መሪሕ ውድብ ህወሓት እውን እናተጠናኸረ፣ ሰራዊት ትግራይ ብሙሉእ ብዕጥቁ ብወትሩ ድልውነቱ እናተጠናኸረ ኣብ ዘለሉ እዋን፣ ፈተውቲ እናብዝሐ ጸላእቱ ከዓ እናነከየ፣ ብኣንጻሩ ስርዓት ኣብይ ኣሕመድ ድማ ብቐጥታ ክወርር ስለ ዘይኽእል፣ ካብ ትግራይ ብዝተፈላለየ ገበን ወይ ከዓ ብዝተፈላለየ ምኽንያት ኣንጻር ብሄራዊ ረብሕኦም ዝቆሙ ተወለድቲ ትግራይ እናመወልካ ትግራይ ኣብ ቀጻሊ ናይ ሁከት ዕንክሊል ንኽትነብር ብቢልዮና ዝግመት ገንዘብ እናበተንካ ምቕጻል እዩ ዝብል ኣጀንዳ ዝሓዞ ይመስል። ሶ ብሓፈሻ እዚ እዩ ዝመስል። ኣገናዕ ህወሓት። ብወገን ኤርትራ ኸ እንታይ ይበሃል ኣሎ? ብምጥቕላል መልሲ ዝምልከቶ ኣካል ንስማዕ። ትረፍ ኤርትራን ሉዓላዊ ባሕራን ትግራይ፣ እታ ብህወሓት ትምራሕ ዘላ ትግራይ እንተተተንኪፋ ህልው ኩነታት ኢትዮጵያ ብቕጽበት ክቕየር እዩ። ስቕ ኢልና ግምታትና ነቐምጥ። ሓደ፣ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ክልተ፣ መሬት ብሜካናይዝድ ሻዕብያ ናብ ሲኦል ከም ዘይቅየር እንታይ ውሕስነት ኣሎ? ሰለስተ፣ ኣብ ኢትዮጵያ ናይ መን ድሮናት ናይ መን ተምዘግዛግ ሚሳይላት ኣራት ኪሎ ድኹዕ ገብርኦ እዚ ደንቆሮ ዕሸል ይግምቶ ዶ? ኣርባዕተ፣ ኣብ ሰማያት ድሮን ኢማራት ጥራይ ላይሰንስ ዘለዎን ዝመስሎ ድሮናት ራሻ ኣብ ሰማያት ኬቭ እንታይ ገይረን? እሞ ሰማይ ኣዲስ ኣበባ ድሮናት ሻዕብያ ዝኽልክል ሴማፎሮ ኢማራት ኣሎ ዶ ኾን እዩ? ቆልዓ በሻሻ ክሓልም ካብ ከኣለ ንሕና ኸስኪ ሕልሙ ንፍትሓሉ። ጽምዶ ሎሚ፣ ጽምዶ ቀደም፣ ጽምዶ ቀጻሊ፣ ኣብ ጾራና ዝነበረ ዕዉት ትማሊ፣ ንቑሕ ዜጋ ኣውራጃ ኣይፈሊ፣ ኣይፈልን እዩ ዓሌት ሃይማኖት፣ ንፍቕሪ እዩ ንሰላም ዕቤት፣ መትከል ጽምዶ ንጹር መርገጺ፣ ሓደራ እዩ ዘይቅየር ድምጺ፣ ንጹሕ ዜጋ ተመሳሳሊ። ሰለስተ፣ ኣየርፖርት ፓኪስታን ካራቺ ፈንጢሱ ኣየር ዝጠለፈ ምኩሕ ስለያ ሻዕብያ 30 ነፈርቲ ደርግ ኣብ ሕምብርቲ መዓርፎ ነፈርቲ ሰምበል ኣትዩ ዝረፍተተ ምዑት መሪሕነት እንተወሓደ ጽርግያ ጅቡቲ ኣዲስ ኣበባ ዓጽዩ ንኢትዮጵያ እቲ ተራ ኦክስጅን ክኽልክላ ከም ዝኽእል ክግምት ዝኽእል ይህሉ ዶ? ኣርባዕተ፣ ሰራዊት ኤርትራን ሰራዊት ትግራይን ሰራዊት ፋኖን ሰራዊት ሸኔን ሓደ ዓይነት ሚሊታሪ ገይሩ ምድራዊ ገሃነብ ክሰርሕ ኢሉ ዝሓስብከ የለን ዶ? እዚ ናይ ምድሪ ስእሊ እዩ፣ ናይ ሰማይ ድማ ንሓስ። ሓሙሽተ፣ ናይ ውክልና ውግእ ትርጉሙ ይፈለጦን። ቀይሕ ባሕሪ ምትንካፍ ማለት ሩስያ፣ ስዑድያ፣ ግብጺ፣ ቻይና ከይተረፈ ሓያላት ሃገራት ረብሓታተን ንምሕላው ንሳልሳይ ውግእ ዓለም ልምምድ ክገብራ ክዕድም ምዃኑ ኣይግንዘብን ዶ? ንሕና ሰላም ኢና ንደሊ፣ ጦርነት ኣይንደሊ። ሓድነትካ ኣጠናኺርካ ዓቕምካ እንተሃኒፅካ ኲናት ይተርፍ። TDF ናይ ፅንዓትና ምልክት፣ ናይ ጅግንነትና ምልክት፣ ናይ ሰዓራይነትና ምልክት፣ ናይ ዋና ሓይልናን ጉልበትናን ሓድነትናን ምልክት TDF። እዚ ንክብትን፣ እዚ ንኸናሽው፣ እዚ ንኸመራስሕ መልሓሱን ኣፉን ዝዝልዝል ዝኾነ ሰብ ብህልውና ህዝቢ ትግራይ ዝቕልድ እዩ። ደጀን ፀላእትና ግን ደጀን ትግራይ ክኸውን ኣይኽእልን። ምኽሪ ፀላእትና ግን ንተጋሩ ዘንብር ለውጢ ዘምፅእ ኣይኮነን። እዚ መድረኽ እዚ ናይ ምርዳእ እዩ። ቂም ሒዝካ፣ ቅሬታ ሒዝካ ናይ ምጥቕቓዕ ኣይኮነን። ፈተና ህዝቢ ትግራይ ክፍታሕ እዩ ፅባሕ። ኣብቲ ፈተና ህዝቢ ትግራይ ሸተተት ነቲ ህዝቢ ጥራሕ ኣይኮነን ዝጎድእ፣ ነቲ ባዕሉ ነቲ ሸተት ዝበለ እዩ መጀመርያ ዝጎድእ። ጌጋ እንተልዩ እውን ንእሽተይ ጌጋ ኣሎ ኢልካስ ከቢድ ጌጋ ይፍፀም። ካብ ክሕደት ንላዕሊ ጌጋ የለን ኣብ ዓለም። ብፍላይ ኣብ ላዕለዎት ኣመራርሓ ንህዝቢ ትግራይ ዘድሚ ስራሕ ሰሪሖም ዝኸዱ ኣለዉ እዮም። እዚ ኣይንዕገሰን። ዝኸበርካ ብጻይ ፍስሃ፣ ሓይልታት ሰላምን ጸጥታን ትግራይ ሓላፊ፣ ዝኸበርኩም ላዕለዎት መራሕቲ ሰራዊትና ኣብዚ ዘለኹም፣ ዝኸበርኩም ዕዱማት ኣጋይሽ፣ ዝኸበርኩም ብዝተፈላለየ መንገዲ ናብ ሓራ መሬት ጸላኢ ከይድኩም ዝነበርኩም፣ ግን ደሞ ጸላኢ ጸላኢ ምዃኑ ፈሊጥኩም ናብ ሓራ መሬት ህዝብናን ናብ ትግራይናን ዝመጻኹም ደቅና፣ እንኳዕ ነዚ መድረኽ እዚ ኣርኣየና ክብል ይደሊ። እዚ ናይ ሎማዓንቲ መድረኽ ኣብ ዝሓለፈ ኣብ ትግራይ ብውሽጣዊ ፖለቲካዊ ሽግራትና ምኽንያትን ብናይ ጸላእትና ሴራን ተንኮልን ምኽንያት ተፈጢሩ ዝነበረ ምድንግጋርን ተፈጢሩ ዝነበረ ዘይምርድዳእን መበገሲ ገይሮም ዝተፈላለዩ ናይ ፖለቲካ ሸቃጦን ነጋዶን መንእሰይና ኣደናጊሮም፣ ሰራዊትና ኣደናጊሮም፣ መጻወቲን መምልኢ ፖለቲካዊ ሸቐጦምን። እድሪስ ንዓይ ከም ዘለኒ ሓበሬታ ባዕሉ ኮንፈርም ከም ዝገበረለይ ካብ ፈረንሳ ክወፅእ ንዓዱ ንክኸይድ ተወሲኑሉ እዩ። ተወሲኑሉ እዩ። ዓድኻ ኪድ ተባሂሉ። ዓድኻ ኪድ። ኦረዲ ሕጂ ናይ ሎየር ናይ ገለመለ ገለመለ ይብሉ ኣሎ። ናይ ሎየር ኣይኮነን። ኦረዲ ቤት ፍርዲ ፈሪድዎ ንዓድኻ ኪድ። ተወዲኡ። The case is closed። ከም ዝሓበረኒ ተኮይኑ ክወፅእ ንዓዱ ጥራይ። በቃ ኸላስ። ከዚ ዓደይ ፅቡቅ ኣላ፣ ገለመለ ይብል ስለ ዝነበረ፣ እታ ሓንቲ ከይዙ ከዓ እሳ ስለ ዝኾነት ንኤርትራ ክጥረስ ተወሲኑሉ ማለት እዩ። ህይወት ከማን ብዓብዩ ይኸይድ እዩ። ወረቐት ከዓ ክምለስ ይብለካ ኣለኹ ኣነ። እቲኦም ዋጋ ክፍሉኻ፣ ንስኻ ዋጋ ተኽፍሎም። ከምኡ እዩ ኩሉ ግዜ ቃልሲ እኮ፣ ኣብ ቃልሲ ከምኡ እዩ። ወረቐት ኣይምለስን እዩ መራ። እንታይ ይብለካ? ይምለስ፣ ይምለስ። እንታይ ኮይኑ ይምለስ? ይምለስን ፈረቓን። ይምለስ እዩ፣ ይምለስን ፈረቓን። ኣይምለስን እዩ። ኣነ እታ ኢንተርቪው ዝገበረትለይ ናብ ኣምፅኦሞ። እቶም ንዓይ ኢንተርቪው ዝገብሩለይ ሰባት እሶም ባዕለይ ነታ ኢንተርቪው ዝገበረትለይ ሰብ፣ እዚ ትማሊ ወረቐት ዝወሰደ ሰብ እንኪድ ንሃለኪ ኢሎም በብዓይነቱ ተተርጒሙ ተነቢቡ እዩ መፂኡ። ኣነ እኳ ሕጂ፣ ከም ብሓድሽ ሓድሽ ሽደት ክጅምር እየ። ይዛረብ ኣለኹ። ዳሕራይ እኳ ይፈላለዩ ይብለክ ኣለኹ ኣነ እውን። ኣነ ይፈላለዩ ይብለክ ኣለኹ። እቲ ምፍልላይ እኳ ኣነ ክኸሱኒ፣ ክኸሱኒ፣ ክኸሱኒ ከለዉ እቲ ክሲ ካብ ዓመት እዩ ዝመፀካ። ሎሚ ተኸሲስካዮ ንሓደ ሰብ ኣብዛ ከተማ ተሎ፣ ኣብዚ ፍራንስ ተሎ ወይ ኣብ ጀርመን ተለኻ ተኸሲስካዮ ድሕሪ ዓመት ኢኻ ትፅዋዕ። ተኣኻኺቡ፣ ከቢድ እዩ፣ ኣይትፈልጦን ኢኻ እንታይ ትዛረብ። ክቡር ፕረዚደንት ኢሳያስ ኣፈወርቂ፣ ካብ ወድኻን እድሪስ መልእኽቲ እዚኣ ናብ ክቡር ፕረዚደንት ኢሳያስ ኣፈወርቂ ከተብፅሑለይ። ክቡር ኢሳያስ ኣፈወርቂ፣ ኣነ ቀደም ይሓምየካ ነይረ። ሕስብ ተበልክዎስ ኩላትና ሓተላ ግለት ኢኻ ጓሕጉሕካ ኣውፂኻ። ዕድመን ጥዕናን ይሃብካ። እስተ ዘይትገብር ነይርካ፣ እዚ ኩሉ ፃዕርኻስ ኣብ ማይ መእተዊ ነይሩ። ክቡር ፕረዚደንት ኢሳያስ ኣፈወርቂ፣ ክቡር ፕረዚደንት፣ ህዝብኻ መፃወቲ ላቕዋን ጎጆን ኮይኑ። ክቡር ፕረዚደንት፣ ሓንቲ ኣንበሲት ዓባይ ተቓላሲት ማማ ጉዕይ ኣላትና። ብስእሎም ዘይረኣዩ ኣዲኦም ተቑፀሮም። ክቡር ፕረዚደንት ኢሳያስ ኣፈወርቂ፣ በጃካ እቶም ኣሕዋትና ኣብቲ ውሽጢ ዘለዉ ቀልጢፍካ መንገዲ ከፊትካ ኣውፃሎም፣ ኣውፃዮም። ምሳና ኣብዚ መባልዕቲ ክኾኑላ። ክቡራት ተኸታተልቲ፣ እዚ ምድላው ፈቲኹሞ ከም ትኾኑ ኣይጠራጠርን እሞ፣ እዚ ቻናል ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ሰላም።